إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ክቡራት ተዓዘብትና፣ እንሆ ብሓድሽ ኣርእስቲ መጺናኩም ኣለና። እቲ ኣርእስቲ እንዛረበሉ ሎማዓንቲ መንእሰያትን ዳዕዋን ወይ ንቕሓትን ድብል ክኸውን እዩ ብኢዝኒላሂ ተዓላ። ኣቐዲምና መሻይኽና ሰላምታና ክነቕርበሎም፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። ሰላሙ ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. ዳርጋ ለሚዶምኹም እዮም፣ ሽምኩም ከይጠቐስና ድሒና ኣጋይሽና ኢልና። ያኑ ኣስቡዕየን ንዓኹም እዮም ዝርእዩ ዘለዉ። መውዱዕ ናትና ሒዝናዮ ዘለና ሎማዓንቲ ድማ ብዛዕባ ናይ ዳዕዋ እዩ። እቲ ዳዕዋ ከምቲ ንስኹም ትገብርዎ ዘለኹም ኣብዚ መርበብ እዚ ብዙሓት ከካይድዎ ተስፋ ንገበር ብኢዝኒላሂ ተዓላ። ጠብዓን መውዱዕና ዓቢ መውዱዕ እዩ። እቲ ኣርእስቲ ሒዝናዮ ዘለና። ኣቐዲምና ንብል ዳዕዋ እንታይ ማለት እዩ፣ ሸኽ መሓመድ? بسم الله الرحمن الرحيم. الحمد لله، وصلى الله وسلم وبارك على نبيه ومصطفاه وآله وصحبه ومن والاه، بعد. ዳዕዋ ያኒ ብዙሕ ተኣሽሙ ሸንኮለል ኣየድልዮን እዩ፣ ፍሉጥ እዩ። ዳዕዋ ማለት ንድኾነ ሰብ ወይ ካብቲ ጌጋ ዘለዎ ክእረም ምምዓዱ ወይ ድማኒ ናብ ጽቡቕ ክምራሕ ዘረባ፣ ከምኡ ዳዕዋ ይበሃል ማለት እዩ። ዳዕዋ ጠብዓን ንሕና ኣብቲ ናይ ቀንዲ መበገሲ ናይ ቋንቋ ኣውታት ብዙሕ ክንኣቱ ኣይንደሊን ኢና፣ ሊኣኑ ኣውታት ኣይኮናን ዘለና ሕጂ። እቲ ሰብ ከማን ናብዚታት ብዙሕ ከሸግሮ ኣይኮነን። ግን እቲ ዳዕዋ ማለት ዳርጋ الأمر بالمعروف والنهي عن المنكر ማለት እዩ። ያኑ ፊ ኒሃያ ኩሉ ናብ ሓደ መስመር እዩ ዝሕብር። ንድኾነ ሰብ ኩላህና ከም ሰብ መጠን ንጋገ ኢና። ካብቲ ጽቡቕ ሓንሳእ ነብስና ንኽልክሎ ኢና። ስለዚ ነንሕድሕድና ምእንትን ጽቡቕ መንገዲ ክኾነልና ምእንታን ነንሕድሕድና ዳዕዋ ንገብር። ኣነ መጽየ ከምዚ ኣሎ፣ ከምዚ ተገብርካ ሓይሽ ይብለካ። እዚ ትገብሮ ዘለኻ እዚ ጌጋ እዩ። ናብ ረቢ ጉዳይ መምርሒ ይሕብረካ። እዚ ኩሉ እዚ ዳዕዋ ይበሃል። ስለዚ ቀንዲ እቲ መልእኽቲ ናይቶም الأنبياء والمرسلين الدعوة إلى الله سبحانه وتعالى እዩ። መን ከም ምዃኑ ረብል ዓለሚን ምፍላጥ፣ እቲ ግቡእ ናይ ረብል ዓለሚን ፈሊጥካ ናብኡ ተኣሽሙ ናብኡ ምኻድ ወይ ምዝንባል፣ እዚ ኩሉ እዚ ዳዕዋ ይበሃል። ስለዚ ካብቲ ዝበለጸ ተኣሽሙ ጉዳይ ረብል ዓለሚን ዝገበሮ፣ ካብቲ ተኣሽሙ ጊደ ናህና ከም እስላም ብሕልፊ الدعوة إلى الله። ረብል ዓለሚን እንታይ ኢሉ? ومن أحسن قولا ممن دعا إلى الله وعمل صالحا وقال إنني من المسلمين። ካብኡ ዝበልጽ የለን ማለት እዩ። ንምንታይ? ከምቲ ቅድሚ ሕጂ ኣብዚ መድረኽ እዚ ተዛረብናሉ፣ ኣዳዕዋ ንሰብ ካብቲ መንገዲ ጀሃነም ናብ መንገዲ ጀና ምሕባር ማለት እዩ። ካብቲ ጽቡቕ ዘለዎ ወይ ካብቲ ጽቡቕ ጉዳይ ዘለዎ ካብኡ ዝበለጸ ምሕባር ማለት እዩ። ስለዚ እቲ ዳዕዋ ከምቲ ዝበልኩኻ እቲ ዓቢ ግደ ናይ ኣንብያ ወልሙርሰሊን ከምኡ ስለ ዝኾነ፣ ንሕና ድማኒ ወረስቲ ናይ ኣንብያ ወልሙርሰሊን ስለ ዝኾንና ዳዕዋ ንገብር። እዚ ያኒ ብሓጺር መምርሒ ናይ ዳዕዋ ማለት እዩ። ያ ሰላም፣ ጀሚል። ያኒ ተውዕያ ንቕሓት ማለት እዩ። እቲ ሰብ እወ። ምስኡ እትው እዩ ማለት እዩ እቲ ጉዳይ እቲ። ነቲ ሰብ ሃይማኖታዊ ንቕሓት ትህቦ ኣለኻ፣ ወይ ናይ ስነ ሓሳብ ንቕሓት ገሊኡ ሓንሳብ ሓንሳብ፣ ሸይኽና ሸኽ ብርሃን፣ ግዜኹም እኮ ክወስደልኩም ካብ ግዜኹም ንእሽተለይ። መርሓባ። ኩሉ ውሰዶ። ኩሉ እቲ ግዜ ውሰዶ። ኣይ፣ ጀዛክ ኸይር። ሓደ ይብል ሲ፣ እዚ እከለስ ኣክራሪ እዩ ይብልዎ ኢሉ እሞ። ኣክራሪ ብዚ እዋንና ከምዚ ኢርሃብ እንድዮም ድብልዎ፣ ኣክራሪ። ሕጂ ንምንታይ ኢለ ሓቲተዮ ሲ፣ እዚ ኢሉ ንኩሉ ሻዕ እንድዩ፣ ነዛ ኪታብ ከምዚኣ ኢሉ ሒዝዋ ኮፍ ኢሉ ኢኻ፣ ኩሉ ሻዕ ኪታብ ሒዙ ትሪኦ ይብሉ። ቁርኣን፣ ነዛ ቁርኣን ከምዚኣ ኢሉ። እሞ ኢለዮ፣ ቁርኣን ምቕራእ ኣክራሪ ድዩ ድገብረካ? ከመይ ገይሩ ደኣ ኣክራሪ? ሕጂ እቲ ጸገም፣ እቲ ንቕሓት ናይቲ ሰብ እንድሕር ደኣ እንታይ እዩ እቲ ክገብሮ ዝግባእ፣ እንታይ እዩ ክገድፎ ዝግባእ፣ እንታይ ማለት እዩ እቲ ሰናይ ተግባር፣ እንታይ እዩ እቲ እከይ ተግባር እንድሕር ደኣ ክፈልይ ደይክእል ኮይኑ እቲ ሰብ፣ እዚ ኣብ ዓብዪ ማእዘቕቲ እዩ ዘሎ እሞ ነዚ ንኸተንቅሖ ጻዕሪ ምግባር ዋጅብ ክኸውን እዩ ከምቲ ተዛረብኩሞ ሸኽና። እንታይ ደሎ ምስለካ፣ ንሕና እንታይ ሽግር ይጓነፈና ኣሎ ምስለካ? ንሕና ፍርሂ ናይ ሰብ የጥቅዓና ኮይኑ፣ ሰዋእ ነንሕድሕድና ወይ ምስቶም መራሕትና ወይ ምስቶም ታእሽሙ ሱልጣ ሒዞም ዘለዉ ምስኣቶም ፍርህናቶም የብለና። ስለዚ በቲ ሳቶም ታእሽሙ ሓበሬታ ዝህቡና ከምኡ ጌርና ንርድኦ እቲ ጉዳይ። ጠይብ፣ ንድሕር ከምኡ ንድሕር ክትብል ኮንካ፣ ሰይድና መሓመድ ዓለይሂ ሰላቱ ወሰላም ዓብዪ ኢርሃቢ ነይሩ ማለት እዩ፣ ከምዚ ዘረባ ንድሕር ኮይኑ። ዓጂብ። ያኑ ሰይድና መሓመድ ዓለይሂ ሰላቱ ወሰላም ነቲ ሰብ ካብቲ ዓብዪ ዓዘቕቲ ዝነበሮ ካብኡ ከውፅኦም እዩ፣ ካብኡ ከውፅእ ንዞም ሰብ ኢሉ ክንደይ ተቓሊሶም እዮም ዓለይሂ ሰላቱ ወሰላም። እዞም ሕጂ ደለዉ ድማኒ እቲ ኣሰር ናይቶም ኣንብያ ብሕልፊ ናይ ሰይድና መሓመድ ዓለይሂ ሰላም ወሲዶም ነቲ ሰብ ካብቲ ዓዘቕቲ ደለዎ ካብኡ ከውፅኦም እዩ ዝቃለስ ዘሎ። ሰዋእ ንደይ እስላማይ ወይ ነቲ እስላማይ እውን ብነብሱ። ሊኣኑ እቲ እስላማይ እውን እንድሕር መንገዲ እንድሕር ክዝሕትል ኮይኑ፣ ሕጂ እንድሕር ርኢኻዮ ኣስላማይ፣ ሃል ግቡእ ከም ንሕና ከም ኩላህና ማለት እየ። ሃል ከም ግቡእ ንሕና ኣስላም ኢና ዘለና? እምበኣረይ እንታይ ከድልየና እዩ ንሕና ሕጂ? ኣነ እስላማይ እንታይ ኢኻ ክትብለኒ ዘለኻ ክትብለኒ ኣይትኽእልን ኢኻ። እወ ኣነ ከም እስላማይ ይጋገ እየ፣ የበላሽው እየ። መሲልኒ ኢለ ዝገብሮ ነገር ብዙሕ ኣሎ። ካብቲ ኸይር ክንደይ ዝኽልከሎ ግዜ ኣሎ። ሕጂ እንታይ የድልየኒ ዘሎ እዚ? ኣብዚ ዳዕዋ የድልየኒ ኣሎ። እዚ ዳዕዋ እዚ እንድሕር ደየለ ኮይኑ ኩላህና ንጠፍእ ኣለና ማለት እዩ። ስለዚ እዚ ዝብለካ ኣለኹ፣ ዳዕዋ ማለት ኣምር ቢማዕሩፍ ወነሂ ዓን ሙንከር ማለት እዩ። ስለዚ እንታይ ኢሎምኻ? ሓደ ካብቲ ዓቢ መተኣማመኒ ወይ ሰማም ኣልኣማን ዝብልዎ እዚ ጉዳይ እዚ እዩ። እንድሕር እዚ ጉዳይ እዚ እንድሕር ደየለ ኮይኑ ከም ድጠፋእና ክትፈልጥ ኣለካ። ስለዚ ኣብ ኣኽር ዘማን፣ ኣብ ኣኽር ዘማን ኻላስ እዚ ኩሉ ምስ ኣበለ፣ እዚ ከም ዝኣመሰለ ኣይትረክብን ኢኻ። ዳዕዋ ዝገብር የለን። ይግደፍ። ክጠፍእ ከሎ ሽዑ እታ ቅያመ ሳዓ ከማን ክትኮን ከላ፣ ኣብዚ ኩሉ እዚ ምስ ጠፍአ፣ እቲ ቁርኣን ምስ ተላዕለ፣ እቲ ዳዕዋ እቲ ዝበሃል ኒሃእየን ምስ ጠፍአ፣ ሽዑ ረብል ዓለሚን ነታ ቅያመ ሳዓ የበላ። ኻላስ ድሕሪኡ እንታይ ኢኻ ክትጽበይ? ብድሕሪኡ እንታይ ኢኻ ክትጽበይ ኣብ መሬት? ያኑ እዛ መሬት እዚኣ ክትዕምር ተኾይና ብበላሾ ዝሰራሕካ ኣይኮን ክትዕምር። ክትዕምር ኮላ ብጣዓት ላህ እያ ክትዕምር። ያ ሰላም። ጣዓቱላህ ዓዘ ወጀል ድማ ክጸንዕ ምእንታን ድማ ዳዕዋ ከድልዮ እዩ። ያ ሰላም። ሕጂ ርኢኻ ኣለኻ? እዚ ኩሉ ሰብ ነዚ ቁርኣን ኮፍ ኢሉ ይቐርእ፣ ከምኡ ኣክራሪ ክትብሎ ከለኻ፣ እሞ እንታይ ምስ ገበረ ኢኻ ኣክራሪ ትብሎ ዘለኻ? ስለዚ ስለ ኣብቲ ረብል ዓለሚን ዝኣዘዞ ጉዳይ ስለ ዘተኮረ ዲኻ ከምኡ ትብሎ ዘለኻ? እሞ እስኻ ኣብ ዓብዪ ዝምባሌ ኣለኻ ማለት እዩ። ነብስኻ ኣርሞ፣ ጉዳይካ ኣመሓይሾ። ሊኣነ ከምኡ ኢልካ ናብ ረብል ዓለሚን ተመጺኻ፣ ንጥፍኣትካ ኢኻ ትኸይድ ዘለኻ ማለት እዩ። ስለዚ እምበኣርከስ ንድኾነ ሰብ መንገዲ ረብል ዓለሚን ሒዙ ኣብ መስጊዱ ዝሰግድ፣ ቁርኣኑ ዝቐርእ፣ ዳዕዋ ዝገብር። ዳዕዋ ምግባር ማለት ምጽፋዕን ምውቃዕን ማለት ኣይኮነን። እቲ ኣረዳድኣ እዩ ንሕና ሕማምና ዘሎ። ዳዕዋ ማለት ምጽፋዕን ምውቃዕን ምጽራፍን ኣይኮነን። ላ፣ ከይድካ፣ "ኣንታ ሓወይ፣ ከም ዝተገበርካ ሓይሽ፣ ኣንታ ሓወይ፣ ትጋገይ ኣለኻ፣ መስተ ምስታይ ከስግኣካ እዩ፣ ጓል ኣንስተይቲ ኣስላመይቲ ክስታናይ ክትምርዓዊ፣ እዚ ዓብ ጌጋ እዩ።" እዚ እምበኣር ንሕና ኣከረርቲ ማለት ኢና ከምኡ ክንብል ከለና፣ እዚ ዳዕዋ እዩ። ርኢኻ ኣለኻ? ዳዕዋ እዩ። ዳዕዋ ማለት ናብ ኼር ንሰብ ምምራሕ፣ ካብቲ ሸር ዘለዎ ድማ፣ ካብቲ ጌጋ ዘለዎ ድማ፣ ካብኡ ድማ ምውፃእ ማለት እዩ። ከምዚ እንድሕር ክንገብር ክኢልና ኣብ ዳዕዋ ኣለና ማለት እዩ። እዚ ጉዳይ እዚ እንድሕር ደየለ ንጥፍኣትና ንፈርዶ ኣለና ማለት እዩ። ስለዚ ሃገር ዳዕዋ ደይብሉ እቲ ጌጋታቱ፣ እቲ ሽግሩ እንዳበዝሐ እዩ ዝኸይድ። እቲ ዳዕዋ ዘለዎ ድማ እንዳተመሓየሸ፣ እንዳበለፀ፣ እንዳማዕበለ ይኸይድ። ብደይ እዚ ክኸውን ኣይክእልን እዩ። ስለዚ الدعوة إلى الله ማለት ንሰብ መን ከም ምዃኑ ረብል ዓለሚን ምፍላጥ ማለት እዩ። እሞ ኣይንፈልጦን ዲና ንረብል ዓለሚን ክብለካ እዩ። እወ ከም ግቡእ ጌርካ ኣይትፈልጦን ኢኻ። ንረብል ዓለሚን ንፈልጥ ተንኸውን ተዳፊርና ኣብ ማዕስያ ኣይምኣተና ነርና። ተዳፊርና ኣብ ምዝማው ኣይምኣተና፣ ኣብ ጉቦ ኣይምኣተና፣ ኣብ ሓረጣ ኣይምኣተና፣ ኣብ ምብልሻው ኣይምኣተና፣ ኣብ መስተ ኣይምኣተና ነርና። كلما كان الإنسان لله أخشى، كلما كان أبعد عن المعصية. ሪኻ፣ ስለዚ እንታይ ኢልካ ረብል ዓለሚን? إنما يخشى الله من عباده العلماء. ንምንታይ እማ العلماء ብዝያዳ ንረብል ዓለሚን ዝፈርህዎ? ሊኣኑ ፈልጥዎ ስለ ዝኾኑ። ጉዳይ ናይ ረብል ዓለሚን እንታይ ከም ምዃኑ ፈልጡ ስለ ዝኾኑ። ግን እቲ ካልእ ሰብ ኩልማ ጎዲልዎ፣ ኩልማ ናብ ማዕስያ፣ ናብ ጌጋ ይቐርብ። ስለዚ እዚ ኩሉ እንታይ ክሽፍኖ እዩ? እንታይ ከድልዮ እዩ? الدعوة إلى الله سبحانه وتعالى. እወ ኣነ ከፍልጠካ እየ ረብል ዓለሚን መን ከም ምዃኑ። እዚ ትገብሮ ዘለኻ እዚ ንረብል ዓለሚን ይቆጥዖ እዩ። እዚ ትገብሮ ዘለኻ ንረብል ዓለሚን የሐጉሶ እዩ። እዚ ተጌርካ ንጀና መንገዲ ትፀርግ ኣለኻ። ነዚ ተጌርካ ድማ መንገዲ ጀሃነም ትፀርግ ኣለኻ። እዚ دعوة إلى الله። ስለዚ الأنبياء والمرسلين፣ ግደፎ ንሰይድና መሓመድ عليه الصلاة والسلام። እዞም ቅድሚ ሰይድና መሓመድ عليه الصلاة والسلام ነበሩ፣ ምእንቲ እዚ ጉዳይ እዚ ኢሎም ተቐቲሎም፣ ተሓሪዶም፣ ብመጋዝ ገይሮም ቀርዲዶሞም፣ እንታይ ዘይገበርዎም? في سبيل الله ኢሎም ከምኡ ገይሮሞ። ስለዚ እዚ ከም ዝገብር ሰብ እዚ ዓቢ ተኣሽሙ፣ ያኒ፣ ተኣሽሙ እዚ ምሽዓል፣ ከምዚ ሓዊ ተኣሽሙ ደብርሃልካ ወይ ብርሃን ዘብርሃልካ፣ ከምኡ እዩ ዝገብር ዘሎ። ሽምዓ እዩ ዝውልዓልካ ዘሎ። ምእንቲ መንገድኻ ክትርኢ ምእንታን። ስለዚ الدعوة إلى الله سبحانه፣ ዋላ ናይ መንእሰይ ኢኻ ደኣ ትዛረብ ዘለኻ እምበረይ፣ ናይ ኩሉ ግቡእ እዩ። ሪኢኻ? الدعوة إلى الله መንእሰይ ኣይብል፣ ዓቢ ኣይብል፣ ተኣሽሙ፣ ሰበይቲ ኣይብል፣ ሰብኣይ ኣይብል፣ الدعوة إلى الله ንኩሉ እዩ። ኩሉ ከከም ዓቕምኻ ዳዕዋ ክትገብር። الدعوة ንዓኻ ናትካ ግቡእ ጥራሕ ኣይኮነን ሸኽ መሓመድ፣ ወላ ንሸኽ ብርሃን ጥራሕ ኣይኮነን፣ ናይ ኩሉ እዩ። ኩሉ እስላማይ ዳዕዋ ክገብር ኣለዎ። ኣቦን ኣደን ኣብ ገዛ ኮይኖም እቲ ጉዳይ ናይ ዳዕዋ ከብሎ፣ ከረጋግፅዎ ኣለዎ ኣብ ገዝኦም። ሊኣኑ ንደቅኻ ስቕ ኢልካ እንድሕር ፈኒኻሎም ገዲፍካዮም፣ ዳዕዋ ኣይትገብርን ኣለኻ። ዳዕዋ እንድሕር ዘይትገብር ኮንካ ድማ ንጥፍኣት ትፈርዶ ኣለኻ እቲ ገዛ ማለት እዩ። ዘረባ ብዙሕ እዩ። ኣይ፣ መወዳእታ የብሉን። ጀሚል፣ ጀሚል፣ ጀዛከላህ። والله المستعان። ጀዛከላህ ኸይር። ሸኽና፣ ኣብቲ ተዛረቦ ሸኽ መሓመድ ትዕልቑ ወላ ናብታ ብድሕሪኣ ዘላ ሕቶ ክንሰግር? ወላሂ፣ ዳርጋ ኩሉ ዘኪርዎ እዩ ሸኽናና። በስ ኣነ ንመዘኻኸሪ ሽወያ نصوص في كتاب وسنة ክቐርእ ይፈቱ። ረብል ዓለሚን ይብል ኣብ ክቡር ቁርኣኑ፣ እቲ ዳዕዋ ንኹሉ ሰብ ከም ምዃኑ ዝበሎ ሸኽና፣ ንመረጋገጺ፣ ادع إلى سبيل ربك بالحكمة والموعظة الحسنة وجادلهم بالتي هي أحسن። እዚ ትእዛዝ እዚ ንሰይድና መሓመድ ጥራይ ኣይኮነን፣ ንኩሉ እመት መሓመድ እዩ፣ ወብዛት ሸባብ። ካልኣይ፣ ومن أحسن قولا ممن دعا إلى الله፣ ቀሪእዋ ሸኽ መሓመድ፣ ሕጂ ኸዓ ንዝክራ። ላኪን ትዝክር ደሊ፣ قل هذه سبيلي أدعو إلى الله على بصيرة أنا ومن اتبعني። ኩሉ እስላማይ ኣነ ሰዓባይ ናይ ሰይድና መሓመድ እየ ሰለላሁ ዐለይሂ ወሰለም፣ እግሪ እግሮም እየ ዝኽተል ዝብል ዳዕዋ ከስፋሕፍሕ ኣለዎ። ኣነሲ ዳዕዋ ኣየእትወንን እዩ፣ ኣስላማይ ክሰግድ እየ ሓሙሽተ ወቕተይ፣ ዳዕዋ ኣይገብርን እየ ተይሉ ይጋገ ኣሎ። خصوصا ሸባብ። እዚ ዲን እስላም እዚ መን ኣንሲርዎ? ኢላ ሸባብ። በዓል ዓሊ ብን ኣቢ ጣልብ፣ ዓብዱላህ ብን ዓባስ፣ ሓምዛ ብን ዓብዱልሙጠልብ፣ ጃዕፈር ብን ኣቢ ጣልብ፣ ኩሎም እዚኦም ሸባብ እዮም። ሸባብ፣ ሸባብ። ኡሳማ ብን ዘይድ። العبادلة، عبد الله بن عمر، عبد الله بن عباس، عبد الله بن عمرو بن العاص، عبد الله بن، ኩሎም እዚኦም ነዚ ዲን الإسلام ሓፍ ዘበልዎ ሸባብ እዮም። ግደፍ በዚ፣ حتى الثورات፣ ሰውራ ናይ ኤርትራ መን ኣንሲርዎ? መንእሰይ። መንእሰይ ኣይኮነን? ጽባሕ እዮም ዝብሎም ነይሮም። ሓቂ ወላ ላ? ዝኾነ ነገር ሓፍ ዘብሎ ሸባብ እዩ፣ መንእሰይ እዩ። ولذلك رب العالمين ነዞም መንእሰይ ይሓቶም እዩ يوم القيامة። لن تزول قدم عبد حتى يسأل عن أربع ኢልካ። ሓንቲ ካብኣተን፣ يعني يوم القيامة ኣይትሓልፍን ኢኻ ኣርባዕተ ነገር ከይሓተተካ ረቢ። ሓንቲ ካብኣተን ጉብዝናኻ ምንታይ ኣሕሊፍካዮ? ንስኻ እስላማይ ኢኻ ትብል ዘለኻ? እወ፣ ኣነ እስላማይ እየ። እንታይ ጌርካሉ ነዚ ዲን الإسلام? ኣነ ካብዚ ምንበር ሕጂ ንኩሉ ኤርትራዊ፣ ንኩሉ ኤርትራዊ ጎበዝ፣ እንታይ ጌርካ ነዚ ዲን الإسلام? ከመይ ኣንሲርካዮ? ወላ ጥራይ ትሰቲ ኔርካ መስተ፣ ወላ ኸድካ ጥራይ በስ ትጻወት ኔርካ መርዓ መርዓ። ሕራይ ኩሎም መርዓ ኣይኮኑን ዝኸዱ፣ ወላ ኩሎም መስተ ኣይኮኑን ዝሰትዩ። ላኪን ንስኻ ሩባማ ካብቶም ስርሖም መስጊዶም፣ መስጊዶም ስርሖም ጥራይ ክትከውን ትኸውን፣ ካብዚኣቶም ከምዚ ጥራይ ክትከውን ትኽእል። እዚ ጉድለት እዩ። ሃም ድሕር ዘይብልካ ኮይኑ ነዚ ዲን الإسلام እዚ ከስፋሕፍሕ ንስኻ ኢዘን ጉድለት ኣለካ ኣብ እስልምናኻ። ወላ ሻብ ኩን። ወምን ንስኻ ተደየንሲርካ ነዚ ዲን الإسلام መን ከንስሮ እዩ? غزة፣ غزة መን የንስሮ ኣሎ ነዚ ዲን الإسلام? ንዓና ዝከላኸሉና ዘሎ ነዞም ኣይሁድ፣ እዞም ሰሃይነ ሙጅሪሚ መን እዮም? ሸባብ ኣይኮኑን? በዓል ኣቡ ዑበይዳ ወየሕያ ሲንዋር ወእስማዒል ሃኒያ፣ እዚኣቶም ሸባብ ዶ ኣይኮኑን? ሸባብ። لذلك ኣብ ዝኾነ ነገር ሸባብ መንእሰይ ጥፉኣት እንድሕር ኮይኖም እቲ ህዝቢ ጥፉእ ማለት እዩ። መንእሰይ ንቑሓት ተኮይኖም ከ ሓያል ማለት እዩ። لذلك እቶም ጸላእቲ ናይ እስልምና እንታይ ይገብሩ? ከጠፋፍኡና ምእንቲ ሸባብ ምእንቲ ከይነቁሕ እንታይ ይገብሩልካ? ኪድ፣ ያዕኒ፣ ደቂ ኣንስትዮ ተጻወት ይብሉኻ። ገና ንእሽተይ ኢኻ ዘለኻ፣ ንምንታይ ሕጂ ኣብ ሃምን غምን ትኣቱ? ኪድ ስኸር፣ ኪድ ብኾር፣ ስኸር ብኾር። እወ፣ ተርክበሉ ኢኻ እዚታት ይብሉኻ። ليه? لأن ሸባብ እንድሕር ተሲኡ፣ ንሸባብ ጠጠው ዘብል ሰብ የለን። ኣብ ሙጃሂዲን ኣፍጋኒስታን መን ኣንሲርዎ ነዚ ዲን እስላም እዚ? ኣረግቶተን ኣሰብኡተን ኣንሲሮሞ? ሸባብ! ሸባብ ርኢናዮም ብዓይንና ካብ ዕለት፣ ካብ ደቂ 18 ኣትሒዝካ ክሳዕ 40። ሸባብ! ሸባብ እዮም ብረት ተሰኪሞም ነዚ ዲን እስላም እዚ ዘንሰርዎ። في أفغانستان፣ ኣብ ቦስና ወልሀርሰክ፣ ኣብ ሺሻን ሸባብ እዮም። ሸባብ እንድሕር ኣብ መርዓ መርዓ ውዕል እንድሕር ኮይኑ፣ ምስዚኣ ይላኻዕ፣ ምስዚኣ ይላፋዕ እንድሕር ኮይኑ፣ ፋይዳ የብሉን። ሸባብ ተሪር ተኮይኑ ኸ ብዘይጠቅም ውግእ የላዕሉ፣ ኣብኡ ከይዶም ጥፉእ ኣብሉኻ። ዘይጠቅም። መሬት እዚ ናህና እዩ፣ እዚ ናቱ ኮነ፣ ይሂ ክንደይ ይኸይድ? 45,000 ሸባብ عمر الزهور ኣስላም ፈልጡ ስለ ዝኾኑ ሻብ أشهد أن لا إله إلا الله، أشهد أن محمد رسول الله እንድሕር ኢሉ ኣብ ቅድሚ ጠጠው ዝብል ሰብ የለን። لذلك እዚ ሰብ እዚ ትብሎ ንዓ ዳዕዋ ግበር ኣየትወኒ ንክብለካ ከሎ ወይ ኣክራሪ ይብልዎ ተኮይኖም እዚ መጠፋፍኢ እዩ። للأسف. أي والله. ولذلك رب العالمين يقول: قل هذه سبيلي أدعو إلى الله على بصيرة أنا ومن اتبعني. ኣስላማይ እንድሕር ኮንካ ዳዕዋ ክትገብር ኣለካ። ንደይሰግድ ስገድ ትብል፣ ንደይጸውም ጹም ትብል፣ ኣብ ሽርኪ ድኣቱ ግደፍ፣ ሽርኪ ትኣትዋ ኣለኻ ትብል፣ بالحكمة والموعظة الحسنة. ላኪን ኣነ ኣየትወንን እዩ። ዳዕዋ ናይ በዓል መሻይኽ እዩ፣ በዓል መሓመድ ዓብዱ፣ ሼክ መሓመድ ዓብደላ፣ እሳቶም እዮም ዋጅብ ንሰብ ከርእዱ። መን ኢልካ? ሓታ ንስኺ ጓል ኣንስተይቲ፣ ንስኺ ንገዛእ ርእስኺ ወላ ጉድለት ይሃልኺ ዳዕዋ ክትገብሪ ኣለኪ። يا سلام. ሰበይተይ ትሓተኒ ትብለኒ ሓንቲ ኣላሲ ኣይትሕጀብን እያ። ጥራሕ ርእሳ እያ ትኸይድ። ላኪን ንኣሕዋታ ተሓጀባ ትብለን። يا سلام. ሕጂ ክንቅበል ዶ ካብኣ ወላ ኣይንቅበልን? يا سلام. ኢለያ ተቐበላ። እዛ ሰብ እዚኣ ሓቂ እያ ትዛረብ ዘላ፣ ንሳ ፍዕለን ኣብ ተግባር ኣይውዓለቶን። ላኪን ፊ የውም ምን ኣልኣያም ክተውዕሎ እያ እንሻ ኣላህ። كانوا لا يتناهون عن منكر فعلوه። ፈቂሃ እዚኣ። እወ፣ ኢላቶም ኣነ ወላ እንድሕር ተጋግየ ሒጃብ ተደይብለይ ከማይ ኣይትኹና እያ ትብል ዘላ። ያ ሰላም። ከማይ ኣይትኹና። ያ ሰላም። ሒጃብክን እስልምናኽን ጠሃራ ናትክን ርእያ እያ ትብለን ዘላ። ያ ሰላም። ነዚኣ ክንሽጅዓ፣ ሸጅዓ ኢለና ኣጣቕዓላ። እዚኣ ሸጅዓ፣ ጀዛካ ኣላህ ኸይር። ፊ የውም ምን ኣልኣያም ድማ ረቢ ክሃድያ እዩ። ያ ሰላም። اللهم اهدها إلى الصواب ኢልካ ዱዓ ግበራ። ኣሚን፣ ኣሚን። ናዓም። ፍዕለን። لذلك ሓታ ጓል ኣንስተይቲ ሕማቕ ዘለዋ፣ ተኣሽሙ ዘለዋ፣ ወላ ኣልሙሽኪላ ዘሎ ሓታ ተን ሳሊሓት ሎሚ ይሃድማ ኣለዋ ፊ ዳዕዋ ኢላ ላህ። ንዕባ ዳዕዋ ግበሪ ዓደይ ክኣቱ ክኸይድ እየ። መን ከሊእኪ ዳዕዋ ንክትገብሪ ዓድኺ? ሰሒሕ። መንግስቲ ንዳዕዋ ዝኸልእ መንግስትና ኣይኮነን። መንግስቲ ንዳዕዋ ዝሓርብ ኣይንቕበሎን ኢና። ንዒ ኺዲ፣ ንዒ ዳዕዋ ግበሪ፣ ዓደይ ክኣቱ ክኸይድ። መን ከሊእኪ ዳዕዋ ንክትገብሪ? ድሕሪ ድማ ዳዕዋ ስርያ ከዓ ዝበሃል ኣሎ። ፈሪሕካ ከይብዎ ቁርኣን ኣቕሪእካ እዮም ዝኣስሩ ዘለዉ ኣብ ዓድና፣ መዓ ኣሰፍ። ቁርኣን ኣቕሪእና የብሉ። ጽልኢ ኣለዎም ምስ ቁርኣን ከሪም። ሕራይ ቁርኣን ከሪም ኣብ ቅድሚ ሰብ ኣይትምሃር። ንኣኑ ሕጂ ንሕና ፊ ዳዕዋ ስርያ ኢና ዘለና። ቁሬሽ እያ ሕጂ መንግስቲ ሒዛቶ ዘላ ኣብ ዓድና፣ መዓ ኣሰፍ። እዚ ኩሉ ህዝቢ ኤርትራ ክንደይ ከፊሉ ብመንእሰይ ናቱ፣ ብሰራዊት ናቱ፣ እዚ ኩሉ ፊ ኒሃያ ቁርኣን ንምቕራእ ይኸልኡና ኣለዉ። ስለዚ እቲ ሰብ ምእንትን ክፈልጥ ዳዕዋ ስርያ ግበር። ሻሂ እንዳሰተኻ ከለኻ ኣምዳ ሻሂ ቁርኣን መሃር። ዋላ በብሓደ፣ ዋላ ኣብ ገዛኻ ተሓቢእካ ቁርኣን መሃር። ናዓም። ወኢላ ነዚ ሃይማኖት እዚ እንድሕር ደኣ ንሕና ንዒቕናዮ፣ ኣዑዙ ቢላህ፣ ወይ ገዲፍናዮ፣ ዓብዪ በላ ከይወርደና። وفي من السنة النبي سيدنا أحمد بلغوا عني ولو آية، فوالله لأن يهدي الله بك رجلا واحدا خير لك من حمر النعم، من دعا إلى هدى كان له من الأجر مثل أجر من تبعه لا ينقص ذلك من أجورهم شيئا። እዚታት ኩሉ ንሱስ ወሸርዕያ ነግረካ እዩ። ንስኻ ዳዒ ኢኻ። كنتم خير أمة أخرجت للناس تأمرون بالمعروف وتنهون عن المنكر። ያ ሰላም። ጀዛኩም ላሁ ኸይር። ጠይብ ሸኽ መሓመድ፣ ኣብ እዋን ቀደም፣ ያኒ፣ እቲ ዳዕዋ ክበሃል እንከሎ ኣብ መሳጊድ፣ ኣብ ገለገለ ሹቕ፣ እቲ ሰብ ባዕሉ ከይዱ እዩ ዳዕዋ ዝገብር ነይሩ፣ ወይ እቲ ዕልሚ ዘለዎ ሰብ ማለት እዩ። ናይ ቀደምን ናይ እዋንናን ይፈላለይ ድዩ ወላ ሓደ እዩ? እንታይ ደሎ ምስለካ፣ ረብል ዓለሚን ስብሓንሁ ወተዓላ ድኾነ ትእዛዝ ክእዝዘና ከሎ፣ ዝተፈላለየ መንገዲ ፈጢርልና ኣሎ። ከከም ግዜኡ እዩ። ናይ ቀደም ግዜ ነናቱ መንገዲ ነይርዎ። ኣብዚ እዋንና ዘለና ድማኒ ካብኡ ዝበዝሐ፣ ይምክን 100 ዕፅፊ ኸውን ዋላ 1000 ዕፅፊ ኸውን መንገድታት ረብል ዓለሚን ፈጢርልና ኣሎ። ዓቢ ዕድል እዩ። ንምንታይ እዚ ኩሉ እዚ? ጽባሕ ንጎ ደመኽኒ ካይርከብ ምእንታን፣ እሞ ደይከኣልኩ፣ ደይኮነለይ፣ ደይጠዓመኒ ካይበሃል ምእንታን። ያ እውን ኣነ ሓደ ታሪኽ ክነግረኩም እየ፣ ትፈልጥዎ ኢኹም ብዝያዳ ካባይ፣ ላኪን ኣነ ንምሳሌ ኢለ ከምጻልኩም እየ። ኣብ ናይ ሽዩዕያ፣ ኣልእትሓድ ሶቭየቲ፣ ብሓውን ብሓፂንን ገይሩ እዩ ዝመርሖ ነይሩ ነቲ ሃገራት እስላም። ኣልጅምሁርያት ኣልእስላሚያ እተባሃለ ዳሕራይ ናፃ ዝወፀ። ከመይ ገይሮም የጨክንዎም ነይሮም? ርኢኻ፣ ሕጂ ቁርኣን ስለ ዝኸፈትካ ወይ ቁርኣን ስለ ዘቕራእካ ወይ ዳዕዋ ስለ ዝገበርካ መስጊድ ኣይኮነን። ኩሉ ክልኩል እዩ። ላ መስጊድ የለ፣ ወላ ቁርኣን የለ። ምሽ ነዚ ገዲፍካ ድኾነ ወረቐት ቋንቋ ዓረብ ዘለዎ እንድሕር ሒዝካ፣ እዚ ንሕልፈት ኢኻ ትፍረድ። እዚ ኣነ ንሸኽና ኣብ ጃምዓ ከለና እቶም ሸባብ ዝወፁ ካብኡ ነጊሮምና እዮም፣ ከመይ ኢሎም ከም ለብልዎም እዮም። ላኪን ርኢኻ ኣለኻ፣ እቲ ኼር ዝደሊ፣ እቲ ዳዕዋ ዝደሊ ድኽልክሎ ኣይርከብን እዩ። ረብል ዓለሚን መንገዲ እዩ ዝፈጥረልካ። እንታይ ይገብሩ ነይሮም? ሕጂ ኣነ ንወደይ ወይ ንደቀይ እንድሕር ከምህሮም ደልየ፣ ቁርኣን ወሱና ወተውሒድ እንድሕር ከምህሮም ደልየ፣ ኣብታ ሃገር እንድሕር ኣቢለዮም ከምህሮም ተኾይነ ሽግር እዩ። እንታይ ይገብር? 1000 ኪሎ ሜትር ናብ ካልእ ሃገር ትሕቲ መሬት ገዛውቲ ተሰርሐ፣ ኣብኡ ኮይኖም ቁርኣን የቕርቦ ነይሮም። ዝገርመካ ድሕሪ እዚ ኩሉ እዚ ዓመት እዚኣ እንታይ ኢኻ ትብል? እዚኣቶም ዲን ዝፈልጥ የለን ኢኻ ይትብሎም። መፂኦምና ቁርኣን፣ ካምል ቁርኣን ዝሓፈዙ፣ ኣሓዲት ነቢ ዓለይሂ ሰላቱ ወሰላም ዝሓፈዙ፣ ሸሪዓ ዝፈለጡ መፂኦምና። ከመይ ገይሮም ፈሊጦም እዚኣቶም? እንድሕር ኻላስ እዚኦም ዓፂኦምና እሞኒ ንሕና ዳዕዋ ይንገብር፣ እንድሕር ከምኡ ይብሉ ኮይኖም፣ ከመይ ገይሮም እዚኦም ተማሂሮም? እወ፣ እዚኣቶም እቲ ሓልዮት ናይ ዳዕዋ ኣብ ልቦም ስለ ዝኾነ ኣይገደፍዎን። ከምዚ ምህዞም ምሂዞም ትሕቲ መሬት ንደቆም የምህሩ፣ የቕርዎም ነይሮም። ኣብ ሰሙን ድዩ ኣብ ወርሒ ሓንቲ መዓልቲ ገለ ይወፅእ እቲ ቆልዓ፣ ነፈስ ቁሩብ ወሲዱ ይምለስ። ኣብታ ትሕቲ መሬት ኮይኖም ኣብኣ ኮይኖም የቕርዎም ነይሮም። ዱዓት ወፂኦም ካብኡ። ስለዚ ረብል ዓለሚን ስብሓነ ወተዓላ ዝኾነ ተክሊፍ ክህበና ከሎ ንኽእሎ ከም ምዃኑ ይፈልጥ እዩ ስብሓነ ወተዓላ። ወላ ኣብ ዝፀበበ ጉዳይ ክኾን ከሎ መንገዲ እዩ ዝፈጥረልካ። ሕጂ ኣሎ ክንደይ ሃገራት ኣሎ፣ ከምዚ ንሕና ተኸፊትልና ዘሎ ወሳኢል ደይብሎም ብዙሓት ዓድታት ኣለዉ። ግን ረብል ዓለሚን ንዓኣቶም ዝኸውን እውን ፈጢሩሎም ኣሎ። ግን ሓርኮትኮት ክትብል ኣለካ። ደቂስካ ኣይመፀካን እዩ። ላኪን ሓሲብካ ከምዚኣ ገይረ ዳዕዋ ክገብር እየ፣ ከምዚኣ ገይረ መንገዲ ክገብር። ወላ ስየማ እቲ ነገር ክሳብ እዚ ደረጃ እዚ እንድሕር ዘይበፅሐ ኮይኑ ድማ ብዝያዳ እቲ ተኣሽሙ እቲ ሓላፍነት ኣብ ርእስኻ ኣሎ ማለት እዩ። ሕጂ እንድሕር ኣብዚ ሃገራት ዘለና እንድሕር ክንዛረብ ተኮይንና፣ እቲ መንገዲ ናይ ዳዕዋ ረብል ዓለሚን ክንዲ ጨጉሪ ርእስና እዩ ገይርልና ዘሎ። ከይድካ ኮንካን ሕጂ ንዑ ተኣከቡ ኢልካ ተብሎም ኣይኮላ ኢልካ፣ ዋላ ኣብ ገዛኻ ኣብ ዓራትካ ደቂስካ ኮላ ስምዓኒ ጥራሕ ትብሎ፣ ትኸፍተሉ ተኣሽሙ ኮፍ ኢሉ ይሰምዓካ። እዚ ኩሉ ሶሻል ሚድያ ዝብልዎ ዘሎ ሕጂ እቶም ኣህለል ባጥል ንዓኣቶም ዝጠቅም ገብሩ ኣለዉ። ንሕና ከ እንታይ ኮይንና ኢና? ምስኣቶም ክንፀቓቐጥ ኣለና። ክንገድፈሎም የብልናን። እዚ ልክዕ ከም ኻራ፣ ኻራ ንሰብ ክትሓርደሉ ትኽእል ኢኻ፣ ንበጊዕ ክትሓርደሉ ድማ ትኽእል ኢኻ። ሕጂ እዚ ከፊቶምልና ዘለዉ እዚ ድማ ንሕማቕ ስራሕ ክትሰርሓሉ ትኽእል ኢኻ፣ ንፅቡቕ ተግባር ድማ ክትገብረሉ ትኽእል ኢኻ። ስለዚ ንሕና ክንሓምቕ የብልናን ኣብዚታት። እዚ ረብል ዓለሚን እዩ ሂብና ዘሎ። ቀደም በዓል ሰይድና መሓመድ ዓለይሂ ሰላቱ ሰላም ናበይ ይኸዱ ነይሮም ዳዕዋ ክገብሩ ከለዉ? ሱቅ፣ ኣስዋቅ ዑካዝ ወዚ መጀን ወገምታት ክኸውን ከሎ ናብኡ ከይዶም፣ ሰይድና መሓመድ ኣንቱም ከምዚ ኣመሰለ ኣሎ፣ ከምዚ እንዳተላገጹሎም፣ እንዳናሸዎም ከምኡታት የብሉ ነይሮም። ናብ ጣኢፍ ከይዶም ዓለይሂ ሰላቱ ወሰላም ክንደይ ውርደት ረኺቦም፣ ክንደይ ተኣሽሙ ተረኺቡ፣ ነዚ ኩሉ ክኣትዉ ከለዉ ናብ መካ፣ እዚ ኩሉ ዝተረኺቡ። ሰይድና መሓመድ ካብኣቶም ዝበልጽ ተፈጥረ ኣብዚ ዱንያ ዘሎ ዓለይሂ ሰላቱ ወሰላም? ላ ዩጀድ። መዓ ዛሊክ ክወቕዑኒ እዮም፣ ክኽትክቱኒ እዮም፣ ደመይ ከፍስኑ ኣይበሉን። እታ ዋጅቦም ረብል ዓለሚን ደሰከሞም ንዓ ክገብሩ ኢሎም ፈቕዶ ተኣሽሙ ከይዶም ይብሉ ነይሮም። ርኢኻ ኣለኻ? ሕጂ እስኻ ኣብ ገዛኻ ኮፍ ኢልካ ኣለኻ ሸኽ መሓመድ፣ ላይፍ ትኸፍት ኣብ ቲክቶክ፣ ወላ ኣብ ዩትዩብ፣ ወላ ኣብ ፌስቡክ፣ ወላ ኣብ ምሽ ዓርፍ እንታይ ትኸፍት፣ ኮፍ ኢልካ ትዛረብ። ሙምኪን ዝጻረፈካ ገለ ክትዛረብ፣ ጠጠው ተብሎ፣ ትዛረብ፣ ዳዕዋኻ ትገብር፣ ዝሰምዓካ ትረክብ። ክንደይ ረብል ዓለሚን በታ ቃል ትብላ፣ ክንደይ ረብል ዓለሚን ይሃድዮም። እዚ እዩ እቲ ዳዕዋ። ስለዚ እቲ ዳዕዋ ዝኾነ መንገዲ ክትጥቀመሉ ትኽእል፣ ክትጥቀመሉ ኣለካ። ዝገርመካ፣ ሓንሳ ሓንሳ እቶም ደይተምሃሩ ነዚታት፣ ያኒ፣ ብቐሊል ገይሮም ይጥቀሙሉ። ወረብል ዓለሚን ድማ የስምረሎም። ሕጂ ሓደ ሰብኣይ ኣብ ሓደ መጅልስ፣ እዚ እቲ ናይ ኸይራት ታእሹ ማለት እዩ፣ ሓንቲ ሓዲስ ሰሚዑ፣ ብዙሕ ፍቅሂ የብሉን፣ ኣይተምሃረን። ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎም? كلمتان خفيفتان على اللسان، ثقيلتان في الميزان، حبيبتان إلى الرحمن، سبحان الله وبحمده، سبحان الله العظيم. እዚኣ ዋይ ክትጥዕም እዛ ሓዲስ ኢሎም ተሓጒሶም ሰብኣይ ኣብ ዝኾነ መጅልስ፣ ኣንቱም ሓንቲ ሓዲስ ኣላ ንኽበኩም፣ ሃድያ ውሰድዋ ኢሉ እታ ሓዲስ የብለሎም። ከምኡ ኢሉ ዕድሚኡ፣ ተረፍ ዕድሚኡ ኣብ ዝኾነ መጅልስ፣ ምስ ስድራ ቤት ኮይኑ፣ ምስ ጓና ኮይኑ፣ ኣብ ሹቕ ኮይኑ፣ ኣብ ገለ ኮይኑ፣ እዚኣ ስምዑኒ ጥራሕ፣ እዚኣ ጥዕምቲ ሓዲስ እያ ኢሉ ሂቦም ኸይድ። ሕጂ ክመውት ከሎ፣ قال رسول الله صلى الله عليه وسلم، كلمتان خفيفتان على اللسان ثقيلتان في الميزان حبيبتان إلى الرحمن سبحان الله وبحمده سبحان الله العظيم ኢሉ ኣብኣ እንከሎ ሓቁ ሒዙ። ትሪኢ ኣለኻ። ስለዚ እቲ ዳዕዋ ሰይድና መሓመድ ዓለይሂ ሰላም፣ ሕጂ ከዘክረልካ ጽን ሸኽና፣ ብበሳጣ ኢልካ بلغوا عني ولو آية። እሳ ድያ ክእለትካ፣ እሳ ድያ ዓቕምኻ፣ እዚኣ ኣብላ፣ ዘርግሓያ። ስለዚ እቲ ዳዕዋ ማለት ግድን፣ ኣነ ንመን እየ ዝዛረብ ዘለኹ ምስለካ? እዚ ኩሉ ዝሰማዕና ንሕና ደኣ ዘይተማሃርና ከመይ ጌርና ዳዕዋ ክንገብር? እወ ዳዕዋ ምግባር ማለት በታ ፍልጠትካ ውስንቲ፣ በታ ዓቕምኻ ተብል። መጺኻ ፈታዋ ኣይኮንካን ክትህብ። መጺኻ መስጊድ ኮንካን ዓው ኢልካ ክትዛረብ። ላ። እዚ ነቶም ኣብኡ በጺሖም ዘለዉ ንዓቶም ግደፎ። ግን እስኻ ዋጅብካ፣ ዋጅብ ናይ ዑለማእ ጥራሕ ኣይኮነን ክፈልጥ ዘለና يا جماعة الخير፣ ዋጅብ ናይ ዑለማእ ጥራሕ ኣይኮነን። هذا واجب الأمة. الأمة الإسلامية ርኢኻ ኩሉ ዋጅብ ናታ እዩ። ሕጂ ርኢኻ፣ ኣብ ዝገርም እዞም ደይ እስላም ብሕልፊ ኣብ ወፃእ ሓደ ኣይተምሃረ ወላ የበለ፣ ግን መፅሓፍ ኣሎ። እዚ መፅሓፍ እዚ ቀሪእዎ፣ እዚኣ ደኣ ንክስታን ዳዕዋ እንድያ ምሽ ብለካ። ሕጂ ኣነ እንታይ ክገብር? ከይደ ድየ ዳዕዋ ክገብር? ዋላ ትፈልጦ እዚኣ ኣንካ፣ እንካ እዚኣ ኣንብባ ኢልካ ትህቦ። የንብባ፣ ይስንብድ። እንታይ እዩ ዘረባ እዚ? ሕጂ መፂኡ እንታይ ይብለካ? እዚኣ ደኣ ከመይ ሪኣ ኣነ ከብላ? ወድሓን ኣብዚ المركز الإسلامي ኣሎ እሞ ከድም። ሕጂ እስኻ ሓቢርካዮም ኣለኻ። ሪኢኻ ኣለኻ? ዳዕያ ኢኻ። ኣይዋ፣ እስኻ ዳዕያ ኢኻ ሕጂ። ዳዕዋ ኢኻ ጌርካ ዘለኻ። ዳዕዋ ማለት ከምቲ ኣብ ዓቕልና ኣቢሉ ዘሎ፣ ሰሪፁ ዘሎ፣ ከምኡ ከይመስለና። ላ፣ ብተፈላለየ ዓይነት እዩ። ወላ ብሓንቲ ዘረባ። ወላ ብሓንቲ ቃል። يا سلام. لأنه ሓደ ዓርከና፣ ሓደ ኣብ ጃምዓ እስላሚያ፣ ዓብደላ እዩ ዝበሃል። ይዝከረካ እቲ ዝእዝን ነበረ፣ እቲ ኣሜሪካዊ ኣላሁ ኣክበር ዝብል እዩ ዝእዝን ነበረ። ሓደ ከምኡ ነይሩ። ሕጂ ኢለ፣ "ዓብደላ፣ ከመይ ኢልካ ኣስሊምካ?" ኢለ። ኢልኒ፣ "ኣብ መንገዲ እንዳኸድኩ ከለኹ ሓንቲ ኣስላመይቲ ተጋጢማኒ። ሕጂ እቲ ክዳና ተኸዲናቶ ዘላ ብጣዕሚ ገሪሙ፣ እንታይ ኢኺ ተኸዲንኪ ዘለኺ? እንታይ ኮንኪ ከምዚ ተሸፋፊንኪ ኣለኺ?" ኢልዎ። ኢላቶ፣ "ኣነ ኣስላመይቲ እየ" ኢላቶ። "እንታይ ማለት እዩ ኣስላመይቲ?" "ዋ፣ እስላም ማለት ከምዚ ከምዚ ማለት እዩ። እሞ ብዝያዳ ክፈልጥ ደልየ እምበኣር" ኢላቶ፣ "المركز الإسلامي ኣብ ዝኣመሰለ ቦታ ኣለካ፣ ኪድ" ኢላቶ። ኢልኒ፣ ንግሆ ከይደ፣ መቕሪብ ምስኣቶም ሰላት መቕሪብ ሰጊደ ኢለ። ኣላህ፣ ኣላህ፣ ኣላህ። ርኢኻ ኣለኻ? እዚኣ ዳዕያ እያ ሕጂ። እቲ ነገር ብተግባራ ጥራሕ። እወ፣ ሓደ ሓውና ሱዳኒ፣ ክታብ ናይ ዳዕዋ፣ دعوة غير المسلمين፣ ሓደ ፊሊፒኒ ኣብ ሸሪካ ዝሰርሕ ነይሩ። ከይዱ፣ "يا زول، ما تقرأ الكتاب ده، ما ممكن تسلم" ኢሉ ሰንዲለይ ኢልካ። እቲ ሱዳኒ ካብ ጅዳ ናብ ሪያድ እናኸደ ከሎ መንገዲ ተገልቢጣ ማኪና ሞይቱ። يا الله. ኢልካ፣ እዚ ፊሊፒኒ ኢልካ፣ እዛ መፅሓፍ እዚኣ ኣንቢበ ኣስሊመ። ወብሰንኪ እቲ ዳዕዋ ዝገበርኩ ኣነ ድማ ኣሻይሕ ኾን ኣስሊሞም ኢሉ። ኩሉ እዚ ሓሰናት ናይዚኣቶም ናይዚ እዩ። እንታይ እዩ ገይሩ ሕጂ? ዳዕዋ እዩ ገይሩ፣ ዳዕዋ እዩ። ስለዚ يا جماعة الخير، الحمد لله፣ ካብቲ ዓቢ رب العالمين ህያብ ሂብና ዘሎ طرق الدعوة متنوع እዩ፣ ዝተፈላለየ ዓይነት እዩ። ክንደይ ሰባት ታእሽሙ ደሃደዩ ብሰንኪ ቀሊል ነገር። ያኒ ግድን ኣይኮነን ንስኻ ሼኽ ኣልመሻይኽ ክትኮንካ ዳዕዋ ክትገብር። ላ፣ ዋጅብና ከም ምዃኑ ጥራሕ ንእመን። يا سلام. ዋጅብና ከም ምዃኑ እንድሕር ኣሚንና፣ ኣልሓምዱሊላህ፣ ወሳኢል ዳዕዋ ብዙሕ እዩ። يا سلام. ኩላህና ዳዕዋ ክንገብር ንኽእል ኢና። نسأل الله أن يهدينا وإياكم إلى سواء السبيل. ኣሚን። ያኒ ሓቂቀተን እንብሎ ነቶም መንእሰያት ሕጂ ኣብዚ እዋንና፣ ነዚ ኣብዚ እዋንና ዘሎ ተፋሃ፣ صناعة التفاهة፣ ድሕር ዳ ኣቲኻ ኣብዚ ቲክቶክ ዲኻ ክትብል፣ ብዙ ኩሉ እዚ ሶሻል ሜድያ እንድሕር ዳ ኣቲኻ፣ ብጀካ ናይ ሳዕስዒት፣ ናይ ሰሓቕ፣ ናይ ጸወታ፣ ናይ ስቕ ኢልካ ገስረጥረጥ፣ ከምዚታት ዘይኮይኑ፣ ከምዚ ዝመልአ ንሳቶም መስኡልያ ተሰሚዕዎም ኣለዉ። ሸባብ ኣስማቶም ክንጠቕሶም ኣይንደልን ሕጂ፣ ብፍላይ እቶም ተዛረብቲ ናይ ትግርኛ ማለት እዩ። ካብዚ ቦታ እዚ ኣገናዕ ንብሎም ሓቂቀት። يا سلام، يا سلام. نسأل الله سبحانه وتعالى يا سلام. ኣጅር ናቶም ዓቢ ክገብሮ። ኣሚን። ወረቢ ስብሓነሁ ወተዓላ በቲ ዝገብርዎ ዘለዉ ሰመረት ናቱ ድማ ኣብ ኣዱንያን ኣብ ኣኼራን ከርእዮም ከዓ ንትምነ። ሸኽና ሸኽ ብርሃን። ወደሓን፣ ኣብ ሓላፍነት ናይ መንእሰይ ብዝያዳ ዕፅፊ ኸውን። ንምንታይ? መንእሰይ ጉብዝና ኣለዎ፣ ክእለት ኣለዎ። ምስዚ ዝተፈላለየ ወሳኢል ደሎ ድማ ብዙሕ ክእለት ፍልጠት ኣለዎ። ፈቲ እቲ ሓላፍነቱ ብዝያዳ እንዳወሰኸ እዩ ዝኸይድ። ኣነ ኣይፈልጥን ኢልካ ዘረባ የለን። እስኻ ከም መንእሰይ ኣብ ካልእ ክተብፅሕ ትኽእል። ነዞም ዑለማእ ደስኪሎም ዘለዉ እስኻ ከተንቀሳቕሶም ትኽእል ኢኻ። ያ ሰላም። ንዓ ሼኽ ፍላን ከም ዝኣመሰለ፣ ኣነ ኩሉ ክቀራርበልካ ጥራሕ እስኻ ብስሚላህ ኢልካ ኣብ ገዛ ኮፍ ኢልካ ትዛረብ። ያ ሰላም። ከምዚ ኢልካ ብለና፣ ከምዚ ዝኣመሰለ ሕቶ ኣሎ። እዚ ሰብ እዚ ከምዚ ኢሉ ይጋገይ ኣሎ እሞኒ ከምፅኣልካ ናባኻ፣ በጃኻ፣ ቀስ ኢልካ ኣስምዓዮ። እዚ ሕጂ ሓላፍነት ናይ ሸባብ እዩ። እዞም መንእሰያት እዩ። ያ ሰላም። ጀሚል። ጠይብ፣ ሼኽና፣ ሼኽ ብርሃን፣ ኣብዚ እዋንና እዞም ሸባብ እዚኣቶም ዳዕዋ ንኽገብሩ እንታይ ተሓድያት የጋጥሞም? ብድሆታት ይብልዎ ብትግርኛ። ወላሂ ብዙሕ ብድሆታት ከጋጥሞም ይኽእል። ከምዚ ትርእይዎ ዘለኹም ሶሻል ሚድያ ብዙሕ ፈሳድ እዩ ኣቢሉ ዘሎ። ካብቲ ህዝብና ኤርትራ፣ ኣነ ብለካ ናይ ህዝብና ኤርትራ እየ ዘጋጥሞም ዘሎ፣ ዳዕዋ እንድሕር ጌርካ መንግስቲ ክኣስረካ እዩ። እዚ ብፍላይ ኣብ ውሽጢ ዘሎ ማለት እዩ። ኣብ ውሽጢ ዘሎ፣ ወላ ሓታ ካብዚ ዝኸይድ፣ ካብ ወፃእ እውን ዝኸይድ ዳዕዋ ንኸስፋሕፍሕ መንግስቲ ኣየፍቅደልካን እዩ። በዚ ምኽንያት እዚ ዳዕዋ ኣይትግበር ይብል። ሕጂ ዋህም ድዩ እዚ ሸኽና ወላ ህልው እዩ እዚ ጉዳይ እዚ? እዚ ኣነ ዝብል፣ ሓደ መንገዲ ሓቂ ክህልዎ ክእል እዩ። ላኪን እቲ ሰብ ከዓ ኣብ ቀረባ እዩ ዘሎ። ከመይ ኢለ ሃደምኩ ጥራሕ ካብ መስኡልያ ይሃድም ኣሎ እቲ እዋኒ ኣብ ቀረባ እዩ ዘሎ። ሊዛሊክ ዓደይ ክኸይድ ይደሊ እየ፣ ህዝበይ፣ ቤተሰበይ ክርኢ ይደሊ እየ ኢሉ ዳዕዋ ገድፍ። ወፅባሕ ንግሆ ድማ መንግስቲ ክትኣስረካ እያ፣ መንግስቲ ክተብለካ እያ፣ ገለ መለ። እዚ ከዓ ኣመና ምፍራሕ ኣይግባእን እዩ። ኣብ መሳጊድ ከምቲ ናይ ቀደም ጠጠው ኢልካ ዳዕዋ ምግባር እዚ የለን። ሸካይዶ ማንም ኤርትራዊ እቶም ዓበይቲ መሻይኽ ካብ መስሪ ዝመፁና ዝነበሩ፣ ካብ ስዑድያ ዝኸዱ ዝነበሩ፣ ካብ ሱዳን ዝኣትዉ ዝነበሩ እዚኣቶም ተኸልኪሎም። መንግስቲ ነዚታት ኩሉ ከልኪላቶ እያ። ዘሎ እቲ ኣስላማይ መፅሓፍ ሒዝካ እቶ ጠይብ ዓድኻ ተልካዮ ብዙሕ ሓሳባት ይገብረልካ። ጠይብ እዚኣ ፍላሽ ሜሞሪ ናይ ዳዕዋ ኣለዋ፣ ናይ ጂሃድ የብላን፣ ናይ ገለ የብላን፣ ጥራይ ስገዱ ጹሙ እያ ትብል ተልካዮ፣ 10 ሓሳባት ይሓስብ። እንታይ እሞ መስለካ ገለ መለ። ስለዚ እዚ ተሓዲ እዚ ኣሎ። እቲ ሰብ ላቡዳ፣ ያኒ ተወኩል ዓላ ላህ ክህልዎ ኣለዎ። ላቡዳ ኣስላማይ ኮይኑ ከዓ ነቲ እስልምንኡ ከብል ኣለዎ። ወኢላ እቲ ዲን ኣልእስላም ኣብ ዓድና ኤርትራ ክጠፍእ ማለት እዩ። እተን ደቂ ኣንስትዮ ኸላስ ሒጃበን ብሓይሊ ክስሕብዎ እየን፣ ክቕልዓ እየን። እቶም ዝሰግዱ ዘለዉ ሎሚ ዝሰግዱ ኣለዉ፣ ጽባሕ ኣላሁ ኣዕለም እንታይ ከም ዝኸውን። እቲ መሳጊድ ንገዛ ርእሱ መሳጊድ ንምስራሕ ተኸልኪልና። ኢዘን እቲ ዳዕዋ ነዚ ዲን እዚ ክንከላኸለሉ ሲ ሓደ ዓብዪ ዋጅብ እዩ። ወላኪን ብዝከኣለካ እድዑ፣ ፈተቁ ላሃ መስተጣዕቱም፣ ፈተቁ ላሃ መስተጣዕቱም። ላኪን ኣነ ኣየእትወንን እዩ። ኣነ ሕጂ ንመን እየ ዝዛረብ ዘለኹ? ነቶም ጥዑያት ሰባት፣ እቶም ፍዕለን ንያ ዘለዎም ዱዓ ንክገብሩ። ኣማ እቶም ጠፊኦም ዘለዉ ነስኣል ላህ ወልዓፍያ፣ ረቢ የህድዮም። ንዓቶም ኣወለን ንስኻትኩም ሲ ኣስላም ኩኑ መጀመርያ። እስላማይ ብሓቂ ኩን። ግደፎ እዚ መርዓ መርዓ ምኻድ፣ ግደፎ እዚ መስተ ምኻድ፣ መስተ ምስታይ፣ ግደፎ ምዝን ደቂ ኣንስትዮ ምዕንዳር፣ ግደፎ ሰላት ምግዳፍ፣ ስገድ፣ ጹም፣ ኣስላማይ ኩን። ዓብይ ሽግር እዩ ዝጽበየካ ዘሎ፣ ዓብይ መስኡልያ እዩ ዝጽበየካ ዘሎ። ሊዛሊክ ናብ ረብኻ ተመለስ። እዚኣ ቁጽሪ ሓደ። ናብ ረቢ እንድሕር ተመሊሱ፣ ንስኻ ተመሊስካ ዶ ረቢ ሃዲካ፣ ንኣሕዋትካ ድማ ህደይ። እዋ ዳሕራይ ድማ ነቲ ደይሰክር ኣይተጽረፎ፣ ኣይተብሎ፣ ኣይተባርሮ። እቲ ድሰክር እየ ዝብለካ ኣለኹ። ድሰክር፣ እቲ መርዓ መርዓ ዝኸይድ፣ እቲ ዳዕዋ ሲ ብልሕክማ ወልመውዒዘት ልሓሰና ክኸውን ኣለዎ። ኢዘን እዚ ይጓነፎም ኣሎ። ዓድና ሽግር ዘሎ ዳዕዋ ተጌርካ ንስኻ ኣክራሪ ኢኻ ትበሃል። ሓምሳይ መስርዕ ኢኻ፣ ናይ ጅሃድ ኢኻ። ምእንቲ ዳዕዋ ንኸይትገብር ንምንታይ ይዓጽዎ ኣለዉ መዳርስ ናይ ቁርኣን ከሪም? በዚ ነገር እዚ፣ እዚ ሰብኣይ እዚ ድኣሰርዎ ሕጂ ሼኽ ኣደም ሻዕባን ኣቆልዑት ይጽይቕ ነይሩ ኢሎም። ቡህታን ዝኾነ ዘረባ። ሰራቂ ኢሎም። ናይ ጅሃድ እዩ ከይበሃል፣ ጅሃድ 30 ዓመት ኣብ ኤርትራ ዝገበረ ጅሃድ ከም ምዃኑ ኣይተፈለጠን ነይሩ። ኣሕፊራቶም እዚኣ ናይ ጅሃድ ከይበሃል። ርኢኻ ኣለኻ? ላኪን ንሳቶም ንሕና ኣንጻር ናይ ቁርኣን ኢና ክብሉ ኣይደለዩን። ክብሉ ኣይደለዩን፣ ወላኪን ብተግባሮም ይብሉ ኣለዉ። ድሕር ኩሉ እቲ ቤት ትምህርትታት ናህና ቁርኣን ዝምህረና ድሕር ዳ ተዓጽዩ፣ ነቶም መሻይኽና ድሕር ዳ ተኣሲሮም፣ እቲ ሰብ እንታይ ክቐርእ እዩ? ሕራይ እንጂል ክቐርእ እዩ። ካላስ ዝቐርእ የብሉን። ድሕሪ ቁርኣን፣ ካብ ቁርኣን ኣርሒቕካዮ፣ ሓታ እቲ ኸላዊ ቀደም ሓደ መዳርስ ተዓፅዩ ሰብሪ ጌርና። ለዓለ ላህ፣ እተን ኸላዊ ግደፉልና። እቲ ኸላዊ ሎሚ ይዕፀው ኣሎ ካብ ቁርኣን ኒሃኢየን። ሕጂ እምበኣር ከምዚ ካብ ኮነ፣ ከምዚ ሕጂ ክብሎ ዝፀንሐ ሼክ መሓመድ ዓብደላ፣ እቲ ጀምሁርያት ቀደም ኣብ ገዝኦም እዮም ዘቕርኡ ነይሮም ኢልካ። ኣብ ገዝኦም ዘቕርኡ ከለዉ ከዓ መፂኦም ብትርሺ እንታይ ዲኹም ኣለኩም ቁርኣን ተቕርኡ ኣብ ገዛኹም? ሕጂ እንታይ ገይሮም? ትሕቲ መሬት ጉድጓድ ኩዒቶም ኣብ ታሕቲ ቁርኣን ይቐርኡ ነይሮም። ሓደ ተምሃራይ እንታይ ይገብር? ን2 ዓመት፣ ን3 ዓመት ኣብ ጉድጓድ ይሕባእ፣ ኣይወፅእን እዩ። ምእንቲ እንታይ? ቁርኣን ክሓፍዝ። ከምዚ ድዩ ሕጂ ዝፅበይ ዘሎ ዓድና ኸ? ከምዚ ድዩ ዝፅበየና ዘሎ? እዚ እዩ ሙሽኪላ። እዚ ኩሉ ተቓሊስና፣ እዚ ኩሉ ኣቢልና፣ እዚ ኩሉ ኣብ ፅቡቅ በፂሕና። ስለዚ መዳም ከምዚ ገይሮም ይኸልኡና ኣለዉ ቁርኣን ንምምሃር፣ ኣብ ገገዛና ቁርኣን ክንከፍት ኣለና። ኣብ ገዛኻ፣ ኣብ ካንሸሎኻ ቁርኣን ክፈት። ምእንቲ ክንርኢ ክንፈልጥ፣ እዚ መንግስቲ እዚ ቁርኣን ይፈቱ ድዩ ዋላ ይጸልእ? ኣንታ ኣቦይ እከለ፣ ኣንታ ኣቦይ እከለ፣ ነቶም ዝቐርኡ ቁርኣን ስሕብ ስሕብ ኣቢልካ ኣብ ገዛኻ ደርሲ ክኽፈት። ዓሻን ክትፈልጥ ንሕና እንታይ ከም ዘለና። እዚ ኢኻ እቲ ተሓዲ ዝጓነፈና ዘሎ። ካልኣይ ተሓዲ እንታይ ኢልካዮ ብትግርኛ? ብድሆ። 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 ብድሆ፣ እንዳ ብድሆ ዘኪርኩምኒ። እንዳ ብድሆ ዝበሃሉ ኣለዉ ዓድና። ሰላምታ ይብጻሓዮም። ካልኣይ ብድሆ እንታይ ይበሃል? ድሕሪ ደኣ ንስኻ፣ እወ፣ ኣመና ቁርኣን ትቐርእ ተኾንካ ከም ዝበልካዮ፣ ኣመና ኣብ ትምህርቲ ናይ ሸሪዓ ተኾንካ፣ ሓንጎልካ ክብፅበፅ እዩ። ኣንታ ከይተደርበሽ ይብሉኻ። እንታይ ይብሉኻ? ኣመና ፍልጠት፣ ኣመና መልክዕ፣ ኣመና መልክዕ ባይቶት፣ ኣመና ፍልጠት ባይቶት። ያ ኣላህ። እዚ ሕጂ ሙንከር እዩ ዘረባ እዚ። ሙንከር ከቢር። ድሕሪ ደኣ ረብል ዓለሚን ወቁል ረቢ ዚድኒ ዒልማ። ድሕሪ ተማሂርካ ደኣኒ ክጸልለካ እዩ። ኣመና ቁርኣን ኣይትቕራእ፣ ኣብ ሕማቕ ከብጽሓካ እዩ ዝበሃል ተኾይኑ፣ እዚ ኣንጻር ናይ ቁርኣን ዘረባ ማለት እዩ። ሱብሓነላህ። إن هذا القرآن يهدي للتي هي أقوم። ሱብሓነላህ። ንምንታይ ኣብ ዓድና ክልኩል እዩ ቁርኣን ክተፈስር? ከይትመሃር ደልዮምኻ። ሱብሓነላህ። ወላሂ። للأسف እዚ ሓታ ያኒ እቶም መሻይኽ ዝበሃሉ ዝነበሩ እኳ እዮም ከምኡ ድብሉ ነይሮም። እወ፣ መን እዩ ቁርኣን ደፈስር? ጠይብ፣ እቲ ቁርኣን ድሕሪ ደይተፈሰረ እንታይ ከም ይብል ከም ዘሎ ደኣ ከመይ ገይረ ክፈልጥ? ባባይ ረቢ ርሓም እንታይ ብሎ ነይሩ? እዚ ቁርኣን ስቕ ኢልካ ኣይትድረፎ፣ ትርጉሙ ፍለጦ ብለና። هذا صحيح። ኣቡይ ኣላህ ይርሓመካ ይብል كده። ኩልኩም እዩ። ስቕ ኢልካ ጥራሕ ኣይትድረፎ፣ ትርጉሙ ፍለጥ እንታይ ከም ዘካ ከም ዘሎ ብሎ ነይሩ ባባይ ረሒመሁላህ። ኣይዋ፣ ድሕር ደኣ ንሕና ርኢኻ ንምንታይ ከልኪሎምና? ቁርኣን ድሕር ፈሊጥና ዲንና ክንፈልጥ ኢና። ያ ሰላም። ወቁርኣን ከሪም ሸሪዓ ናይ እመት መሓመድ ካምል ኣለዎ። ኣላሁ ኣክበር። መዓስ ኢኻ ትሸይጥ፣ መዓስ ኢኻ ኣይትሸይጥን፣ መዓስ ኢኻ ትዋጋእ፣ መዓስ ኢኻ ኣይትዋጋእ፣ ምስ መን ኢኻ ሰላም ክትከውን፣ ምስ መን ኢኻ ሰላም ዘይትኸውን፣ መዓስ እዩ ጂሃድ ዝለዓል፣ መዓስ እዩ ዘይለዓል፣ መዓስ ኢኻ ንጎረባብትኻ ብሰላም ትናበር፣ ክስታን ይኹኑ የሁድ ይኹኑ፣ መዓስ ዲኻ ብሰላም ዘይትናበር፣ መዓስ ኢኻ ንኣሕዋትካ ከመይ ጌርካ ዱዓዋ ከም ትገብረሉ፣ መዓስ ኢኻ ዘይትገብረሎም። እዚታት ኩሉ ቁርኣን ከሪም እዩ ዘብለካ። ስለዚ እቲ ሕጂ ተሓድያት መፂኡ ዘሎ ዝብሎ ዘለኻ ብድሆ፣ ብድሆታት። ብድሆታት ሓደ ካብኣቱ ቁርኣን ኣይትምሃሩ። ዳሕራይ ከዓ እንታይ፣ ሓደ እንታይ ኢሉ ካብዞም መራሕቲ፣ መዓል ኣሰፍ፣ ንሕና ኣዘንቲ ኣየድልዩናን እዮም። ወላሂ ከምዚ ኣዘንቲ ኣየድልዩናን እዮም። ወኣኢማ ኣየድልዩናን እዮም ኢልካ። ኣዛን ኣየድልይን፣ ኣላሁ ኣክበር፣ ኣላሁ ኣክበር ዝብል ረበል ዓለሚን ዝክር። እንታይ ኣጉዲሉልካ? ደይሰጊዱ ካብታ መስጊድ ክወፅእ። እዎ፣ እንታይ ኣጉዲሉልካ? ዳሕራይ ከዓ እዚ በረካ ናይ ኣዛን ድማ ክንደይ ኸይራት እዩ ዝኣቱ ኣብ ዓድና። ሓታ ብዘበን ሰይድና መሓመድ ዓለይሂ ሰላቱ ሰላም ክዋግኡ እንድሕር ደልዮም፣ ቅድሚ ምውጋእኩም ስምዑ፣ ይእዝን ድዩ ኣይእዝንን? ኣስላማይ ብምዃንካ ዘፍልጠልካ ኣዘና እዩ። ኣዛን እዩ። ኣላህ። ኣዘንቲ ኣየድልዩናን እዮም። ሰገድቲ ደስጉድና ኣይማ ኣየድልዩናን እዮም። እንታይ ደኣ ደሊኻ? ሰኸርቲ? ሳዕሳዕቲ። ሳዕሳዕቲ? እዚ ድኻ ትደሊ ዘለኻ? ዶክተር ኣዛናይ ክኸውን ይኽእል እዩ። ሓደ ነይሩ፣ ስብሓንላህ፣ ብኣ ክውድእ ዘረባይ። መርሓባ። ጎረቤትና እዩ ነይሩ፣ ኣብ ጎረቤት ናይ በዓል ጀማል ሓወይ። መስሪ እዩ፣ ወኢንጂነሪ ፕሮፌሰር እዩ። ኣብ ጃምዓት ኣልመሊክ ስዑድ ይምህር ነይሩ። ፕሮፌሰር ኢንጂነሪ እዩ። ሕጂ ነታ መስጊድ ኣብቲ ኮምፓውንድ ናቶም ዘሎ እንታይ ኢልዎ ነቲ ኣዛናይ ስዑዲ ኢልዎ፣ ስማዕ፣ ንስኻ ምሽ ኣዛናይ ኢኻ ኣብዛ መስጊድ እዚኣ? እወ። ኣነ ኣክንዳኻ ክእዝን እየ። ንስኻ መሃያ ሓላል ይኹንካ ብልዓዮ። እቲ ኣዛን ናበይ ግደፎ ኢልዎ ኢልካ? እወ። ኻላስ ኣዝን ኢልዎ። እዚ ሰብኣይ እዚ ፈልጦ እየ። ሙሃንድስ ዶክተር ሕልሚ ይበሃል ነይሩ። ኩሉ ማ መጽእ መስጊድ ክሰግድ እሱ ይእዝን። ዳሕራይ ነዛ ሰዓት ናቱ ምስ ኣዛን ከይሓልፍ 10 ሻዕ ይጥምታ። ስብሓን። ከምዚ እንዳበለ ዳርጋ 5 ዓመት፣ 6 ዓመት ሓሊፉ። እዚ ሰብ እዚ ይመውት። ረሒመሁላህ። ምስ ሞተ ክሓጽቦ እንከሎ ረመዳን ነይሩ፣ እብለኒ ጀማል ሓወይ፣ ኣብ ርእሲኡ ጠጠው ኢለ ነይረ ኢልካ። ኣላሁ ኣክበር ኢሉ ምስ ኣዘነ ሰላት ኣልዒሻ ዓይኑ ቋሕ ኣቢሉ። ወላሂ። ዓይኑ ቋሕ ኣቢሉ። እሕትራመን ነቲ ኣዛን። ዳሕራይ እቲ ዝሓጽብ፣ እቲኣቶም ሰንቢዶም፣ ውይ ተሲኡ ኢሎም። ላ፣ ኣይተስአን፣ እዚ ከራማ ኢሎም። እዚ ሰብ እዚ ኣዛናይ ስለ ዝነበረ፣ ንኣዛን ፈቱ ስለ ዝነበረ፣ ከራማ እዩ። እዚኣቶም ከኣ ኣብሉኻ፣ ንሕና ኣዘንቲ ንደልን ኢና። ኣጥዋል ኣልሙእሚኒን ኣዕናቀን፣ ለኣኑ ሰብ እዚ ኣይፈልጥን እዩ መቃም ናይ ኣዛን። ኣይፈልጡን እዩ፣ ኣይተማሃረን። መራሕትና፣ ሊልኣሰፍ፣ መራሕትና ኣስላም ኣይሰግዱን እዮም ነይሮም። ነቲ ዲን ኣልእስላም ኣይኽበርዎን። ሊዛሊክ ረብ ኣልዓለሚን እቲ ሱልጣን ኣብ ኢድና ዝነበረ ስሒብዎ፣ ንኻልእ ሂብዎ ክቡር ጎይታ። እንቱም ማ ተስተሒቁን ኢልና ረብ ኣልዓለሚን። ለኣኑ እሕና ነቲ ዲን ኣልእስላም ኣይኽበርናዮን፣ ወዳዕዋ ድማ ኣየስፋሕፍሐን። ኣቦታትና ንዓና ተዋጊኦምና። ወሃብያ ኢኹም ንስኻትኩም። ያ ጀማዓ፣ ንሕና ወሃብያ ኣይኮንና። ንሕና ደቅኹም ኢና። ቁርኣን ቀሪእና፣ ሱነት ነቢ ቀሪእና። እዚ ጌጋ እዩ፣ እዚ ተኣሽቱ ትብሉ፣ ወሃብያ ትብሉና። ሕጂ ኣነ እኮ ከምኡ ክብለካ ሓሲበ ነይረ። እዛ ናይ ከራማ ምስ በልካስ፣ ወሃብያ ደኣ እሞ ከራማ ብሎም ይብሉ ድዮም? ወሃብያ ከዮም ከራማ ደ ይብሉ። ወላሂ፣ ንሕና ወሃብያ ድማ ጌጋ ተረዲእዎ ከም ዘሎ ሰብ ንኽፈልጥ። ንሕና ኣስላም ኢና። ፈተውቲ ህዝብና ኢና። ፈተውቲ ቦታታት ኢና። ፈተውቲ ሰይድና መሓመድ ዓለይሂ ሰላቱ ወሰላም ኢና። እዚ ህዝብና ንየማን ክንመርሖ ኢና ንደሊ። ካብ ሓራም ክኽልከል ኢና ንሕና ንደሊ። ኩሉ ሰብ ድማ ዳዕዋ ክገብር ንሕና ንደሊ። ወላ እተን ኣንስቲ ከማነይ ኖሪ በላ። ደይሰግዱ ስገዱ በሉ። እቶም ዝሰኽሩ ዘብሉ ግደፉ በሉ። ረቢ ኩላህና ምእንቲ ክርሕመልና። ወኢላ እን ተክፍሩ ፈኢነ ላሃ ገኒዩን ዓንኩም ወላ የርዳ ሊዕባዲሂ ልኩፍር። ጀዛኩም ላሁ ኸይር ሸይኽና። ነይሩና ንሸኽ መሓመድ ክንህቦ ሓሲብና፣ ላኪን ሸኽ ብርሃን ኩለን ሒዞመን እተን ዘረባ። እዋይ ዘረባ። እታ ሽሙ ድማ ሸኽ ብርሃን እንታይ እዩ ዘድልዮ ዘሎ? ቦድካስት የድልዮ ኣሎ። ኢንሻኣላህ። ላላ፣ በስ ሓቢቢ፣ መብዛሕትኡ ሕቶ ድሃብካን ሸኽ መሓመድ እዩ። ሱስ ሓቅኻ። ኣነ ሕጂ ዛልም ኮይነ። ኣይኮንካ። ላላ፣ ደይተርፍ ጉዳይ ረብል ዓለሚን ስብሓነሁ ወተዓላ ኣብ ሱረት ኣልካህፍ ኢልካ፣ ኢዝ ኣወ ልፊትየቱ ኢለ ልካህፍ ኢልካ። እዞም ፊትያ እዚኦም ሸባብ እዮም። እዚኦም እንታይ ኮይኖም ኣብቲ በዓቲ ተቢሎም ካብ ሰብ ተፈልዮም? ምእንትን ዲኖም ካይትንከፍ ምእንታን። ርኢኻ ኣለኻ? ሕጂ እቲ ሸኽና ክዝክሮ ዝጸንሐ ብዛዕባ ናይቲ ብድሆታት ትብሎ ዘለኹም። ሕጂ ነቲኦም ኣብ ውሽጢ ዓድና ዘለዉ ካልእ ርእሱ ዝሓዘ ጉዳይ እዩ። ላኪን ኣብ ካልእ ሃገራት ተሪኢኻዮ፣ እዚ ኩሉ ናይ ሙልህያት ገይሮሞ ዘለዉ፣ ጌጋ ዝመርሕ፣ ናይ ሓራም መንገዲ ተኸፊቱ ዘለዎ፣ ናይ ምጽያቕ መንገዲ ተኸፊቱ ዘለዎ፣ እቲ ኣብዋብ ኣልኸይር ደብልዎ ዘለዉ፣ ደጽብብዎ ዘለዉ፣ ኩሉ ምእንትን እዚ መንእሰይ እዚ ክጠፍእ። ሊኣኑ ድኾነ ህዝቢ፣ ዓንዲ ናይቲ ህዝቢ መንእሰያት እዮም። ሊኣኑ እቲ ዓቢ ኻላስ ናይ ኣኺሩ እዩ ዝኸይድ ዘሎ። እቲ መንእሰይ እሱ እዩ እቲ ሓላፍነት ዝስከም ዘሎ ንብለካ ሸኽና። ጀዛኩም ላሁ ኸይር። ላላ ንኽልቴኹም ቦድካስት እዩ ዘድልየኩም ዘሎ እንሻላ ተዓላ። ወላ እንታይ ኸይብለና ኢሉ ድሓን። ብርቱዕ ሕቶ ሓቲትካሲ። ክቡራት ኣሕዋተይ፣ ናይ ሎማዓንቲ መደብና ኣብዚ ክንዓጽው ኢና። ኣብቲ ዝመጽእ ሰሙን ብሰላም ረቢ ክራኸበና እንዳተተምነና፣ وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. وعليكم السلام ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.